ሕጂ ድማ እቲ ቴክኒካል ከ ክንርኢ ኢና። ኣብቲ ቴክኒካል ምስ መፃናስ እንታይ ኢና ንደሊ ወይ እንታይ ኢና ክንርኢ ዘለና፣ ናብኡ ክንመፅእ ኢና ማለት እዩ። ስለዚ ቴክኒካል ክበሃል ከሎ ኩሉ ግዜ SRT እዮም፣ support, resistance and trend line። እዚኦም ኣብ ዝኾነ ዕዳጋ፣ ፎሬክስ ክኸውን ይኽእል፣ ስቶክ ማርኬት ክኸውን ይኽእል፣ ክሪፕቶ ክኸውን ይኽእል፣ ዋትኤቨር ዋትኤቨር ማለት እዩ፣ ኣዝዮም ኣገደስቲ ዝኾኑ ባእታታት እዮም። ሶሪ ጋይስ፣ ድምፂ ገረብ ቆርፅ ኣሎ ብደገ፣ ሜይቢ ናይ ማሽን ድምፂ ህልወና ክኸውን እዩ፣ ሶሪ። ስለዚ support and resistance trend line ምፍላጥ ማለት ንሓደ ትሬደር ኣዝዮም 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 ኣገደስቲ እዮም ማለት እዩ። ምክንያቱ እዚ ሳፖርት ንብሎ ዘለና ደማንድ ኣበይ እዩ ዘሎ? ናይ ሓደ ማርኬት ወይ ናይ ሓደ ኣቕሓ ብዙሓት ደለይቲ ዘለዎ ወይ ብዙሓት ጠለብ ዘለዎ ኣበይ እዩ ምፍላጥ ማለት እዩ። እቲ ሬዚስታንስ ንብሎ ዘለና ከዓ ሳፕላየርስ ከ ኣበይ እዮም ዘለዉ? ነቲ ዝድለ ዘሎ ኣቕሓ ሳፕላይ ዝገብሩ ኸ ኣበይ እዮም ዘለዉ ምፍላጥ ማለት እዩ። ብድሕሪኡ ድማ እቲ ትረንድ ላይን ከዓ ዳይሬክሽን ናይቲ ማርኬት፣ ማርኬት ናበይ እዩ ዝኸይድ ዘሎ? ምክንያቱ ኩሉ ግዜ እቲ ፍሎው ናይ ማርኬት ወይ ክጎድል እዩ ወይ ክውስኽ እዩ። ስለዚ ይውስኽ ድዩ ዘሎ ይጎድል እዩ ዘሎ፣ ዳይሬክሽን ናይቲ ማርኬት ንምፍላጥ ከዓ ኣዝዮም ኣዝዮም ኣገደስቲ እዮም ማለት እዩ። ስለዚ ሓደ ትሬደር ኣብ ማርኬት ክኣቱ እንከሎ SRT ክፈልጥ ክኽእል ኣለዎ፣ support, resistance and trend line ማስት ማለት እዩ። ሕጂ ኢንዲኬተርስ ክትጥቀም ትኽእል ኢኻ፣ ዝኾነ ካልእ መንገድታት ክትጥቀም ትኽእል ኢኻ ንዕኡ ማርክ ዝገብረልካ። ብኸመይ ብፕራይስ ኣክሽን ባዕልኻ ርኢኻ ዲኻ ማርክ ትገብሮም ኣባኻ እዩ ዝምርኮስ። ግን ኣበይ ቦታ ኣለዉ ሳፖርት፣ ሬዚስታንስ፣ ትረንድ ላይን ምፍላጥ ኣዝዮም ኣገደስቲ እዮም። ሕጂ ንሕና ኣብ ሴሽንስ እንታይ ኢና ክንገብር? ከመይ ጌርና ሳፖርት፣ ሬዚስታንስ፣ ትረንድ ላይን ናቶም መባእታውያን ዝኾኑ ንዕኦም ብልክዕ ንስእሎም። ሽዑ ንዕኦም ብልክዕ ምስ ሰኣልናዮም ከ ማርኬት ከመይ ገይሩ ንዕኦም ሪስፔክት ይገብሮም ወይ ድማ እቲ ናይ ሴል ኤንድ ናይ ባይ ኦፖርቹኒቲ ከመይ ገይሩ ኣብኦም ክሪኤት እናገበረና እናረኣና ክንከይድ ኢና ማለት እዩ። ስለዚ ንኣብነት እዛ ኣሰት እዚ ክንወስድ ንኽእል ኢና። ኦኬ። ዝኾነ ኣሰት ክንወስድ ኢና ካብዚ። ኣብነት እዚ ኣብዚ ኣለና EURJPY። ስለዚ መጀመርታ ክንገብሮ ዘለና ቅድሚ ዝኾነ ነገር ትማሊ እንታይ ተባሂልና ነርና? እንታይ ዓይነት ትሬደር ኢኻ ኢልና ነርና ማለት እዩ። ስካልፐር ዲኻ፣ ስዊንግ ትሬደር ዲኻ፣ ኢንተርዴይ ትሬደር ዲኻ፣ እቲ ታይም ፍሬም ንክንጥቀመሉ ማለት እዩ። ስለዚ ንሕና ኣብዚ ከም ናይ ዴይሊ ትሬደርስ መጠን እንታይ ኢና ንገብር? ኩሉ ግዜ 4 ኣዋር ኢና ቻርትና ንርእዮ። ስለዚ ኣብዚ መፂና ናይ 4H ኣላትና፣ ኣብዚ 4H ማርክ ንገብር። ስለዚ እዚ ማርኬት እዚ 4H ወይ ድማ ናይ 4 ኣዋር ታይም ፍሬም ምስ ገበርናዮ ቀዳምነት ክንገብሮ ዘለና ትረንድ ላይን ናህና ናበይ እዩ ዘሎ? ሕጂ እቲ ትረንድ ላይን እንታይ ይሕግዘና እንድሕር ኢልና ናይ ማርኬት ዳይሬክሽን። ዝኾነ ሰብ ሕጂ ዋላ ወዲ 5 ዓመት ቆልዓ መፅዩ እዚ ማርኬት እዚ ንባይ ድዩ ዘሎ ወይ ንሴል ድዩ ዘሎ፣ ዋጋ ይጎድል ድዩ ዘሎ ይውስኽ እንተኢልካዮ ኔክድ ኣይስ ብዓይኑ ርእዩ ጥራሕ እዚ ማርኬት እዚ ንባይ እዩ ዝኸይድ ዘሎ፣ ምክንያቱ ትረንድ ላይን ንባይ ዳይሬክሽን ሂብና ስለ ዘሎ ኢሉ ኖርማሊ ከምዛ ገይሩ ክነግረካ ይኽእል እዩ። Am I right? So ከምዚ ጌርካ ነቲ ዳይሬክሽን ናይ ማርኬት ምፍላጥ ማለት ኩሉ ግዜ ኣብ ፎሬክስ፣ ኣብ ክሪፕቶ ክኸውን ይኽእል፣ ዋላ ኣብ ዝኾነ ናይ ትሬዲንግ ኢንቨስቲንግ ብሓፈሻ ማለት እዩ፣ ምስቲ ፍሎው ኢኻ ትኸይድ፣ ምስቲ ውሕጅ ኢኻ ትኸይድ። ስለዚ ነቲ ውሕጅ ክነግረካ ዝኽእል ከዓ ትረንድ ላይን እዩ። ኩሉ ግዜ ትረንድ ላይን ናትካ ፍሬንድ ወይ ናትካ እሙን ዓርኪ እዩ። ንምንታይ? ዳይሬክሽን ናይ ማርኬት ስለ ዝነግረካ ማለት እዩ። ስለዚ ከምዚ ጌርና ናህና ትረንድ ላይን ወይ ናህና ዳይሬክሽን ናይ ማርኬት ክንረክብ ኣለና ቅድሚ ዝኾነ ነገር ማለት እዩ። ፋንዳሜንታል ርኢናዮ ኣለና። ብድሕሪኡ ትረንድ ላይን ከ ናበይ እዩ ዘሎ? ማርኬት ንሴል ድዩ ዝኸይድ ዘሎ ንባይ ንርኢ ማለት እዩ። ስለዚ ሓደ ትረንድ ላይን እንድሕር ክንስእሎ ኮይንና ኸ እዚስ ቫሊድ ዝኾነ ትረንድ ላይን እዩ ወይ ድማ እዚስ ቫሊድ ዝኾነ ናይ ማርኬት ዳይሬክሽን እዩ ክንብሎ እንድሕር ኮይና ካብ ክልተ ንላዕሊ ታች ክህልዎ ክኽእል ኣለዎ። ካብ ክልተን ካብኡ ንላዕልን እቲ ፕራይስ ነቲ ቦታ ወይ ነቲ ትረንድ ሪስፔክት እናገበሮ ክኸይድ ክኽእል ኣለዎ። ንኣብነት ኣብዚ ንስእሎ ዘለና እዚ ማርኬት እዚ ኣፕ እዩ ዝኸይድ ዘሎ ወይ ድማ ንባይ እዩ ዝኸይድ ዘሎ እንድሕር ኢልና፣ ኖርማሊ ኣብዚ መፂእና እንድሕር ርኢና እዚኦም ቦታታት እዚኦም እንድሕር ኮኔክት ጌርናዮም እቲ ናይ ዳይሬክሽን ናይቲ ማርኬት ክሊርሊ ሓደ ሶሊድ ዝኾነ ትረንድ ላይን ከስእለና ይኽእል ማለት እዩ። ስለዚ ኩሉ ግዜ ማርኬት ከዓ ንትረንድ ላይን ሪስፔክት እናገበሮ እዩ ዝኸይድ ዋትኤቨር ታይም ፍሬም ተጠቀም። ስለዚ እዚ ሕጂ እንታይ ጌርና ኣለና ንሕና? ዝኾነ ዝረኸብናዮ ትሬድ ባይ ዲና ክንብሎ ሴል ዲና ክንብሎ ዲሲሽን እንገብረሉ እዩ። እዚስ ትረንድ ንባይ ይኸይድ ስለ ዘሎ ባይ እየ ክብል፣ እዚስ ትረንድ ንዳውን ስለ ዘሎ ሴል እየ ክብል ኢልና ዲሲሽን እንገብረሉ፣ ነቲ ሓደ ነወግደሉ ማለት እዩ። ንኣብነት ድሕር ትረንድ ንላዕሊ ይኸይድ ኣሎ ኮይኑ ባይ ጥራሕ ክንብል ከም ዘለና፣ ሴል ከም ዘይንብል ኦረዲ ፈሊጥና ኣለና። ብዛዕባ እቲ ኣበይ ሴል ንብል ኣበይ ባይ ንብል ኣብ ቀፃሊ ዲቴል እናኣተናዮ ስለ ንኸይድ ፀገም የብሉን። ግን ጀነራሊ ባይ ጥራሕ ክንርኢ ከም ዘለና ብከምዚ ርኢና ኣለና ማለት እዩ። ብድሕሪኡ እንታይ ንገብር? ትረንድ ኣፕ እዩ ዘሎ። ኦኬ፣ ትረንድ ድሕሪ ኣፕ ኣልዩ SR ናህና ከበይ እዩ ዘሎ? ሳፖርት ኤንድ ሬዚስታንስ። እዚኦም ከዓ ከምቲ ቀዲመ ገልፆ ዝፀናሕኩ ሬዚስታንስ ሳፕላየርስ ኣበዮም ዘለዉ ሞር ሳፕላይ ዝገብሩ። ሕጂ እቲ ሎጂክ ናይ ሓደ ትሬድ ሬዚስታንስ እንድሕር ፎርም ይገብር ኣልዩ ኮይኑ ሞር ሳፕላየርስ ይመፁ ኣለዉ ማለት እዩ። ደማንድ ናይቲ ማርኬት ከዓ ይጎድል ኣሎ ማለት እዩ። ስለዚ እንድሕር ክጎድል ኮይኑ ሴል ናይ ምውራድ ተኽእሎ ኣለዎ። ኣብ ሳፖርት ሌቨል እንድሕር ኣልዩ ኮይኑ ከዓ ኣብቲ ደማንድ ኤርያ ኣትዩ ስለ ዘሎ ካብኡ ሳፕላይ ውሒዱ ኣሎ ማለት እዩ። ባይ ናይ ምኻድ ተኽእሎ ክህልዎ እዩ። ስለዚ ትረንድ ላይን ናትካ ምስ ረኸብካ ብድሕሪኡ ሳፕላይ ኤንድ ደማንድ ወይ ድማ ሳፖርት ሬዚስታንስ ከዓ ኣበይ ቦታ እዩ ዘሎ ግድን ክትፈልጥ ኣለካ። ምክንያቱ ንስኻ ክትገዝእ ወይ ክሸይጥ እንድሕር ኮይንካ ካብቲ ናይ ሳፕላይ ኤንድ ናይ ደማንድ ኤርያ ወይ ዞን ክትወፅእ የብልካን። ምክንያቱ እንድሕር ካብቲ ናትካ ናይ ሳፕላይ ኤንድ ደማንድ ኤርያ ትወፅእ ኣሊኻ ኮንካ ካብቲ ሪተም ወይ ካብቲ ፍሎው ወፂእካ ኣለኻ ማለት እዩ። ምክንያቱ ኣብ ቦይኑ ፕራይስ ትገዝእ ኣለኻ ወይ ድማ ኣብ ቦይኑ ፕራይስ ትሸይጥ ኣለኻ ማለት እዩ። ስለዚ ከዓ እቲ ናይ ክሳራ ወይ ናይ ሉዝ ናይ ምግባር ተኽእሎኻ ዝዓቢ። ስለዚ ኣብዚኣ ማርኬት እዚኣ ምስ መፃና ሳፖርት ትረንድ ላይን ናህና ስኢልና ኣለና ብከምዚ መንገዲ ጌርና። ሴም ስቶሪ እቲ ናህና ሳፖርት ሬዚስታንስ ከዓ ሓደ ማርኬት ካብ ክልተን ካብኡ ንላዕልን ታች ዝገበረሉ ከም ሓደ ኣገዳሲ ዝኾነ ናይ ሳፖርት ወይ ሬዚስታንስ ኢልና ንስእሎ ማለት እዩ። ስለዚ ኣብዚ እንድሕር መፂና ካብዚ ክንጅምር ኢና ማለት እዩ። ኣብዚ ዘሎ ታችስ ክንሪኦ ንኽእል ኢና። ኣጌን ኣብዚ ዘሎ ታችስ ክንሪኦ ንኽእል ኢና። ኣት ዘ ሴም ታይም ከዓ ኣብዚ ዘሎ ታችስ ክንሪኦ ንኽእል ኢና። ስለዚ እዚኦም ኤርያታት እዚኦም እንታይ ኮይኖም ኣለዉ? ሳፖርት ሬዚስታንስ፣ ሳፖርት ሬዚስታንስ እናበሉ ከይዶም ኣለዉ ማለት። ስለዚ ነዚኦም ድማ ከምዚኣ ጌርና ኣብዚ ሬክታንጉላር ቪድዮ ኣላትኩም how to use TradingView ትብል ኢለኩም ነይረ። ንዓ እንተሪኢኹማ ኮንኩም እዚኦም ቱልስ እዚኦም ብቐሊሉ ክንጥቀመሎም ከም ንኽእል ኣብዚ ክንሪኦም ኢና ማለት እዩ። ስለዚ እዚ ሓደ ሳፖርት ዝነበረ ሬዚስታንስ ነይሩ፣ ድሓር ናብ ሳፖርት ዝተቐየረ ማለት እዩ። እንደገና ኣብዚ ኣለና፣ እንደገና ኣብዚ ኣለና ማለት እዩ። እንደገና ኣብዚ ኣለና። ስለዚ ቁሩብ ማግኒፋይ ክገብረ ድሕሪ ይረኣየና ኣሎ ማለት እዩ። ሕጂ ረኣዩ ፍሎው ናይዚ ማርኬት እዚ ንላዕሊ ንባይ ክሳብ ዝሃለወ፣ ትረንድ ናህና ንባይ ዳይሬክሽን ወይ ድማ ንላዕሊ ሂብና ክሳብ ዝሃለወ፣ ንሕና ማርኬት ነዚ ሬዚስታንስ ናህና ብሬክ ገይሩ ናብ ደማንድ ኤርያ ክቕይሮ እንከሎ እዚ ኸዓ ናይ ባይ ዞን እዩ ናህና ማለት እዩ። ስለዚ ኣብዚ ኤርያ እዚ ባይ ክንብል ኢና። ኣበይ ቴክ ፕሮፊት ናህና ስቶፕ ሎስ ናህና ኣበይ ከም ንገብር ካብ ፅባሕ ዲቴል ክንዛረበሉ ኢና፣ ኖ ፕሮብለም። ግን እዚ ኤርያታት እዚ ናህና ናይ ባይ እንብለሉ ወይ ድማ ባይ እንወስደሉ ኤርያ ምዃኑ ንሪኦ ኣለና ማለት እዩ። ምክንያቱ ኩሎም ተወሃሂዶምልና ኣሎ። ትረንድ ላይን ንላዕሊ ዘሎ ንባይ ዘሎ፣ ማርኬት ከዓ ኩሉ ግዜ ነቲ ሳፖርት ዝነበረ ናብ ሬዚስታንስ እናቀየረ፣ ናብ ሬዚስታንስ እናቀየረ ኦል ደ ወይ ንላዕሊ ይኸይድ ኣሎ ማለት እዩ። ስለዚ እዚ ማርኬት እዚ ዳይሬክሽን ናቱ ክሳብ ዘይቀየረ ወይ ድማ እቲ ትረንድ ላይን ናቱ ክሳብ ዘይቀየረ ስቲል ንሕና ብጀካ ባይ ሴል ዝበሃል ኣይንርእን ኢና። ሕጂ እንድሕር ከምዚ ጌርና ዳይሬክሽን ናይቲ ማርኬት ክንፈልዮ ክኢልና ካብ ብዙሕ ኮንፊውዥን ኢና ንወፅእ። ምክንያቱ ክልተ ከምዚኣ ንገብር ኣለና፣ ሴል ደ ክብል ባይ ደ ክብል ኢልና ነወዳድር ኣለና። ትረንድ ላይን እንድሕር ርኢና እታ ሴል ትብል ዘላ ገዲፍናያ ኣለና። ባይ ጥራሕ ኢና ክንዛረብ። ብዛዕባ ባይ ንዛረብ እንድሕር ኣሊና ከዓ ኣበይና ማርኬት ባይ ክንብል ጥራሕ እዩ ድሓር ዝተርፈና ማለት እዩ። ያ፣ ስለዚ ከምዚኣ ጌርና እታ ናይ ሳፖርት ሬዚስታንስ ብቐሊሉ ብከምዚ መንገዲ ክንስእሎ ንኽእል። ሕጂ ኦፍኮርስ ሳፖርት ስለምንታይ ኣብዚ ንገብሮ ኣለና፣ ስለምንታይ ኣብዚ ሬዚስታንስ ንገብሮ ኣለና፣ ቁሩብ ኣስ ቢግነርስ ማለት እዩ ኮንፊዝ ክገብረና ይኽእል እዩ። ግን ንሕና እንታይ ኢና ንገብር? እቲ ትረንድ ላይን እንድሕር ዳይሬክሽን ሂብና ኣልዩ ኮይኑ ካብ ክልተን ካብኡ ንላዕልን ታችስ ዘለዎ ንርኢ ማለት እዩ። ደ ሞር ታችስ ዘለዎ እቲ ማርኬት ሞር ሶሊድ ሬዚስታንስ ወይ ድማ ሞር ሶሊድ ሳፖርት ማለት እዩ። ሞር ታችስ ኣብ ትረንድ ላይን ዘሎ ከዓ ሞር ማርኬት ሶሊድ ዝኾነ ትረንድ ላይን ኣሎ ማለት እዩ። ስለዚ ብሓፈሹ ግን ካብ ክልተ ንላዕልን ማርኬት እንድሕር ታች ገይርዎ ኣልዩ ኮይኑ ኣብዚ እንድሕር ርኢናዮ ሕጂ ዋን ታች ኣለና፣ ሰከንድ ታች ኣለና፣ ሰርድ ታች ምስ መፀ ከዓ ራእይዎ ሕጂ ኣዝዩ ኣገዳሲ ኮይኑልና ኣሎ ማለት እዩ። ኣብዚ እውን እንድሕር ርኢናዮ ዋን ታች ኣለና፣ ቱ ታች ኣለና፣ ሳልሳይ ግዜ ድማ ማርኬት ኣብዚ መፂና ኣሎ ማለት እዩ። ኣብዚ እንድሕር ርኢናዮ ከዓ ልክዕ እሱ እንዳተደጋገመ እዩ ዝኸይድ ማለት እዩ። እዚ እንዳተደጋገመ እዩ ዝኸይድ። ስለዚ ብቐሊሉ ንሕና ናበየናይ ዳይሬክሽን ማርኬት ይኸይድ ከም ዘሎ ብከምዚ ጌርና ክንረኽቦ ንኽእል ኢና። ሕጂ እዚ 4 ኣዋር ወይ ናይ 4 ሰዓት ንጥቀመሉ ዘለና ንሕና ናይ ዴይሊ ትሬደርስ ወይ ድማ ኣብ ናይ መዓልታዊ ትሬደርስ ስለ ዝኾንና ኢና። እቶም ስካልፐርስ ዝኾንኩም ወይ ድማ ኣብ ማርኬት እትው ኢሎም ዝወፁ ሰባት ከዓ ነዚ ሳፖርት ሬዚስታንስ ትረንድ ላይን ንብሎ ዘለና ኢንስቴድ ኦፍ ብናይ 4 ሰዓት ብናይ ሰዓት ብናይ 15 ደቂቕ ገይሮም ማርክ ገይሮም ሽዑ ኣብቲ ስሞለር ታይም ፍሬም ከዓ ስካልፕ እናገበሩ ይኸዱ ማለት እዩ። ሕጂ ብዛዕባኦም ትማሊ ስለ ዝተዘራረብና እንታይ ዓይነት ትሬደር ንስኻ ዲሳይድ ትገብር እቲ ዝኾነ ኣብቲ ኣስ ማለት እዩ። ከምኡውን ዋላ እቶም ስዊንግ ትሬደርስ ማርኬት ንነዊሕ ዝርእይዎ ወይ ንነዊሕ ዝሕዝዎ ከምዚ ንሪኦ ዘለና ሓንሳብ እቲ ማርኬት ምስ ተበገሰ ሕጂ ኣብዚ ንራዮ ኣብዚ ሓንሳብ እቲ ማርኬት ትረንድ ምስ ቀየረ ንኣብነት እዚ እቲ ትረንድ ናይ ሴል ትረንድ ላይን ናህና ክኸውን እንከሎ ኣብዚ ዝነበረ ማለት እዩ። እዚ ሕጂ እቲ ዳይሬክሽን ናይቲ ማርኬት ንክንርድኦ እየ ዘምፅኦ ዘለኹ። ኣብዚ ንረኣዮ ትረንድ ላይን ናህናን ዞን ናህናን ማዕረ ክንደይ ኣገዳሲ ምኳኑ ማለት እዩ። ስለዚ ካብዚ ጀሚርና ማለት እዩ ዋን ታች፣ ቱ ታች፣ ስሪ ታችስ ነይርዎ እዚ ትረንድ ላይን፣ ሶሊድ ዝኾነ ትረንድ ላይን ማርኬት ኦል ደ ወይ ንታሕቲ ይኸይድ ነይሩ። ሕጂ ኣብዚ ሰናሪዮ እዚ ፕራይስ ሎወር ሎውስ ፎርም እናገበረ ከይድ ስለ ዘሎ ኦንሊ ሴል ጥራይ ኢኻ ትርኢ፣ ኔቨር ኤቨር ባይ ዝበሃል ኣይትርእን ኢኻ። ብድሕሪኡ ግን ኣብዚ ንረኣዩ ሓንሳብ ነቲ ትረንድ ላይን ወይ ነቲ ዳይሬክሽን ናይቲ ማርኬት ብሬክ ገይሩ ምስ ቀየሮ ፕራይስ ስትሬት ኣወይ ሽፍት ገይሩ ኣሎ ዳይሬክሽን። ኣኒሲ ብድሕሪኡ ዝኾነ ትረንድ ምቅያር ኣምፅአ። As we can see, all the way this market, all the way this market, it is going all the way up. Can we see? ሕጂ እቶም ፖዚሽን ትሬደርስ ወይ ድማ ስዊንግ ትሬደርስ እንብሎም ሰባት ብናይ ዴይሊ ናይ ሓደ መዓልቲ ዞን ወይ ድማ ታይም ፍሬም ማርኬት ዳይሬክሽን ይቕይር ስለ ዘሎ ንንውሕ ዝበለ መዓልታት እዚ ማርኬት እዚ ንላዕሊ ወይ ንታሕቲ ክኸይድ ይኽእል ኢሎም እዮም ዝግምቱ ማለት እዩ። That's why ሕጂ ሓንሳብ ብናይ ሃየር ታይም ፍሬም እቲ ዞን ምስ ቀየረ ማርኬት ስትሬት ኣወይ all the way it gone up። ሕጂ ኤኒ ታይም ንሕና መፂና ክንገብሮ ዘለና ኣስ ትሬደርስ እታ ቴክኒካል ማለት እዩ፣ ሳፖርት ኣበይ ዘሎ፣ ሬዚስታንስ ኣበይ ዘሎ፣ ትረንድ ላይን ወይ ድማ ዳይሬክሽን ናይ ማርኬት ኣበየናይ እዩ ዘሎ፣ ብከምዚ ጌርና ኢና ዳይሬክሽን ኢና ንሕዝ። ሽዑ ነዚ ምስ ሓዝና ክሊርሊ እቲ ዲሲሽን ይፈኩሰልና ኣሎ ማለት እዩ። So ኣብዚ ኢንዲኬተርስ ኣለውና፣ ብጣዕሚ ብዙሓት ኢንዲኬተርስ ኣለዉ፣ ዝተፈላለየ ሰባት ዝጥቀመሎም ማለት እዩ። እዚኦም ኢንዲኬተርስ ኣብዚ ዘለዉ ግን ካበዮም ፈሊቖም ወይ ካበዮም ድራይቭ ኮይኖም እንድሕር ኢልና፣ ካብዚ ንዛረበሉ ዘለና ኮንሰፕት፣ ካብዚ ናይ ሳፖርት ሬዚስታንስ ትረንድ ላይን ዝበሃል ዘሎ ኮንሰፕት ካብኡ ነቒሎም እዮም ሰባት ደቨሎፕ ገይሮሞም ብናይ ኣይቲ ብናይ ሶፍትዌር ማለት እዩ። ኣብ ሶፍትዌር ኣቑሞም ኢንዲኬተርስ ገይሮሞም ዘለዉ ማለት እዩ። ሕጂ we may see ኢንዲኬተር ከምዚ ምስ ኮነ ኢንዲኬተር ከምዚ ኮይኑ ክንብል ንኽእል ኢና። The whole concept ግን ኣበይ እዩ ዝወድቕ እንድሕር ኢልና ኣብቲ ናይ ሳፕላይ ኤንድ ደማንድ ስትራክቸር ማለት እዩ። ምክንያቱ ሓደ ማርኬት ደማንድ ናቱ ክበዝሕ ክዓቢ እንከሎ ንላዕሊ ክኸይድ እዩ። ደማንድ ናቱ ወይ ሳፕላይ ክበዝሕ ከሎ ከዓ እቲ ደማንድ ክጎድል እዩ። ኦል ዘ ወይ ከዓ ንታሕቲ ይኸይድ ማለት እዩ። ስለዚ ብከምዚ መንገዲ ጌርና እቲኦም SRT ክንብሎም ፀናሕና we have to master this basic። ሕጂ ክንሪኦም ከለና ከም ቤዚክ ኮይኖም እዮም ዝመስሉና። ሳፖርት ሬዚስታንስ ከም ቤዚክስ ኮይኑ ክስማዓና ይኽእል እዩ። እዚኦም ግን ትሬደር ክሳብ ዝኾንካ ኣብ ሙሉእ ህይወትካ ምሳኻ ዝቕፅል እዮም። ኣብ ሙሉእ ህይወትካ ምሳኻ ዝቕፅል እዮም። ስለዚ ሓደ ትሬደር ብፍላይ ድማ ሓደ ናይ ፕራይስ ኣክሽን ትሬደር፣ ፕራይስ ኣክሽን ዝብሎ ዘለኹ ዕዳጋ እንታይ እዩ ዘሎ ርእዩ ትሬድ ኣብ ማርኬት ዝኣቱ ሰብ ነዚኦም SRT ማስተር ከብሎም ክኽእል ኣለዎ ማለት እዩ። ስለዚ ኩልና we have to practice how to draw our SRT, how to draw our support resistance። እሶም እንድሕር ስኢልናዮም ወይ እንድሕር ማርክ ጌርናዮም እቲ ፕሮባቢሊቲ ናይቲ ማርኬት ናይ ምዕዋት ዝለዓለ ይኸውን ማለት እዩ። ሓደ ሰብ እንድሕር ትረንድ ላይን ናቱ ናበይ ገፁ ፍሎው ገብር ከም ዘሎ ማርኬት እንድሕር ዘይፈልጥ ኮይኑ at the same time ድማ ኤሪያ ኦፍ ቫልዩ ወይ ድማ ሳፖርት ሬዚስታንስ ናቱ ኣበይ ከም ዘሎ እንድሕር ማርክ ክገብር ዘይክኢሉ እቲ ዲሲሽን ሴልን ባይን ክፈሊ ኣይከኣለን ኣሎ ማለት እዩ። ወይ ድማ ማለት ኣበይ ሴል ክብል ኣበይ ባይ ክብል ዘይኮነስ ብሓፈሻ እቲ ማርኬት ንሴል ዘሎ ንባይ ዘሎ ክፈልዮ ኣይከኣለን ኣሎ ማለት እዩ። That's why ሕጂ ንሕና as a beginner traders ማለት ብፍላይ እቶም ሕጂ ብዝቐረባ ግዜ ክትኣትዉ ዘለኹም ክትኣትዉ ጀሚርኩም ዘለኹምን you have to make sure, you have to make sure, you have to make sure ከመይ ጌርኩም ሳፖርት ኤንድ ሬዚስታንስ ናትኩም ድሮው ትገብሩ። እዚ ኸ ብምንታይ እዩ ዝመፅእ እንድሕር ኢልና ብሞር ፕራክቲስ ብሞር ምርኣይ ከምዚ ክንመሃሮ ዝወዓልና ናይ ማይንድሰት ማለት እዩ። ብብዙሕ ምልምማድ ብብዙሕ ፕራክቲስ ምግባር ብዙሕ ምርኣይ ኢዝሊ ነቲ ማርኬት ማርክ ክንገብሮ ንኽእል ኢና። ሜይቢ ከምዚ ንብሎ ዘለና ዝብሎ ዝፀናሕኩ ገለ ሰብ ኢንዲኬተር ኣለዉ እንዲዮም ሳፖርት ከም ዝገብሩልና ሬዚስታንስ ከም ዝገብሩልና ዝብል ክመፀና ይኽእል እዩ። ንሳቶም እዚኦም ኢንዲኬተር ኣነ ፐርሰናሊ ኣብ ናይ ኢንዲኬተር ፋን ኣይኮንኩን። The reason why ከዓ ኩሉ ግዜ እንታይ ዝብል ኣለኒ ኢንዲኬተር ማርኬት እዩ ንኢንዲኬተር ስሒቡ ዘምፅኦ። ስለዚ ማርኬት እንተፈሊጥካ ኢንዲኬተር ኣይድልየካን። ማርኬት እንተዘይፈሊጥካ ኢኻ ናብ ኢንዲኬተር ክትከይድ ዘለካ ማለት እዩ። ምክንያቱ ኢንዲኬተርስ ፅላሎት እዮም። ንኣብነት እዚ ማርኬት እዚ ንባይ ንላዕሊ እንድሕር ይኸይድ ኣልዩ ኮይኑ ንሶም ከዓ ምስኡ ከም ሻዶው ናቱ ኮይኖም እዮም ንላዕሊ ዝኸዱ ማለት እዩ። እንተዘይኮይኑ ነቲ ማርኬት ንላዕሊ ወይ ንታሕቲ ንክኸይድ ዘኽእል ዓቕሚ የብሎምን። ስለዚ ከዓ ሞስት ዝኾነ ሰብ ኣብዚ ኣካዳሚ ዘሎ ማለት እዩ with a naked eye እዚ ማርኬት እዚ ንባይ ይኸይድ ኣሎ ወይ ንሴል ይኸይድ ኣሎ። At the same time ከዓ ናይ ሳፖርት ኤንድ ሬዚስታንስ ኤሪያ ኣብ ዘለዎ ኢሉ ኣይደንቲፋይ ክገብር ዘኽእል ብቕዓት ከጥሪ ኣለዎ ንብል ዘለና ማለት እዩ። እሱ ከዓ ኖርማል መፂና ኣበይ ኣሎ እቲ ሞር ታች ዘለዎ ኣበይ ዘሎ ካብ ክልተን ካብኡ ንላዕልን ታች ዘለዎ ናይ ማርኬት ዳይሬክሽን ናበይ እዩ ዝኸይድ ዘሎ ኢዝሊ ብከምዚ እናገበርና ኣይደንቲፋይ ክንገብሮ ንኽእል ኢና ማለት እዩ። ሕጂ ኖርማሊ ኣብዚ እንድሕር መፂና ብናይ 4 ሰዓት ታይም ፍሬም ሕጂ ራይዎ እዚ ማርኬት እዚ ኦል ምክንያቱ ሕጂ እቲ ፍልልይ ኣብ ናይ ኢንተርደይን ኣብ ናይ ስዊንን ከምቲ ዝረኣናዮ ብናይ ሃየር ታይም ፍሬም 4 ኣዋር እንድሕር ርኢናዮ እዚ ማርኬት እዚ ወይ ድማ ብናይ ዊክሊ እቶም ነዚ ማርኬት ከም ፖዚሽን ትሬድ ዝሕዝዎ ማለት እዩ ብሃየር ታይም ፍሬም እንተሪኦሞ ስቲል እቲ ማርኬት ዳይሬክሽን ኣይገበረን ኣሎ ክብሉ ይኽእሉ እዮም። እዚ ከዓ ንምንታይ እዩ ነዊሕ እዮም ታርጌት ዝገብሩ ድሕሪ እዩ። ንሕናቶም ናይ ዴይሊ ታይም ፍሬም ናይ ዴይሊ ትሬደርስ ግን እዚ እንድሕር መፂና ሕጂ ካብዚ ናብዚ ዘሎ ጥራሕ እቲ ማርኬት ትረንድ ገይርዎ ዘሎ እንድሕር ርኢናዮ ኦልሞስት 600 ፒፕ ዝኣክል እዩ እዚ ትረንድ ላይን። ስለዚ it is ቫሊድ ንዓና ነዚ ከም ሓደ ኣገዳሲ ዝኾነ ትረንድ ላይን ማርክ ንክንገብሮ it is ሎጂክ ማለት እዩ ምስቲ ንደልዮ ፒፕ መሰረት። ሕጂ እዚኣ ማርኬት እዚኣ እንድሕር ርኢናያ ፕራይስ ሶሪ ኮምፕሊትሊ ኣብ ናይ ቡሊሽ ሙቭ ነይሩ ከም ዝሪኦ ዘለና ኣብዚ ኢዝሊ። ሕጂ ራዮ ማርኬት ከምዚ ጌርና ማርክ ምስ ገበርናዮ ባይ ነይሩ ኦል ደ ወይ፣ ድሕሪ ትረንድ ላይን ብሬክ ገይርልና ኣሎ ኣብዚ። ኣንሲ ብዛዕባ እዚ ድሓን ዲቴል ፅባሕ ድሕሪ ፅባሕ ናቱ ነብሱ ዝኸኣለ ሰንቲሜንታል ኣናሊሲስ ስለ ዘለና ማለት እዩ። ብሓፈሽኡ ግን this is beautiful trend line, at the same time this is beautiful ፎርም ገይርልና ኣሎ ኣብዚ ሬዚስታንስ ኤሪያ as we can see, at the same time ከዓ ኣብዚ ቢዩቲፉል ሳፖርት ፎርም ገይርልና ኣሎ። ሕጂ እዚኦም ኤሪያ ኦፍ ቫልዩ እዚኦም እንድሕር ማርክ ጌርናዮ ማርኬት ከዓ ማስት ነዚኦም ንብሎም ዘለና ስትራክቸራት ፈሎው እናገበሮም እዩ ዝኸይድ፣ ፈሎው እናገበሮም እዩ ዝኸይድ። ስለዚ ከዓ ነዚኦም ሳፖርት፣ ሬዚስታንስ ን ትረንድ ላይን ናትካ ፕሮፐር እንድሕር ማርክ ጌርካዮ እቲ ናይ ዊኒንግ ፕሮባቢሊቲ ናትካ ብኡ መሰረት ይዕብይካዮ ኣለኻ። ካብዚ ንድሕሪት ሽዑ እንታይ ዓይነት ፎርሜሽን ወይ እንታይ ዓይነት ካንድል ፎርም ምስ ኮኑ ኢና ባይ ንኣቱ፣ ስቶፕ ሎስ ናና ከበይና ንገብር፣ ታርጌትና ክሳብ ኣበይ ይኸውን ከዓ ዲቴልድ ዊል ጎ ቱሞሮ ማለት እዩ። ስለዚ ካብ ነዚኦም ከይወፃና በዚኦም ኢና ንኸይድ። ሕጂ እቶም ፋንዳሜንታል ኣናሊሲስ ትማሊ ርኢናዮ ናታ ናይ ኒውስ ዝነበረት ማለት እዩ። እዚኣ ኻታ ቴክኒካል ኣናሊሲስ እያ። ቱሞሮ ኻታ ሰንቲሜንታል ኣናሊሲስ። ሰንቲሜንታል ኣናሊሲስ ሕጂ ትማሊ እንታይ ርኢና ነርና? Feeling of the market, behavior of the candle, what do you see, what do you feel፣ ማርኬት እንታይ ይገብር ኣሎ ዲቴልድ ዝኣተወ ከምዚ ኤክስሬይ ማለት እዩ። እዚ ብላዕሊ ላዕሊ ማርክ ምስ ገበርካዮስ ኤክስሬይ ድሕሪኡ እዚኦም እንታይ ዓይነት ቢሄቪየር ፎርም ይገብር ኣሎ፣ እዚ ከዓ እቲ ሰንቲሜንታል ይበሃል ማለት እዩ። ነዚኦም ሰለስቲኦም እንድሕር ኣወሃሂድካዮም እቲ ኣብ ማርኬት ዘሎ ፕሮባቢሊቲ ናትካ ናይ ምዕዋት ብኡ መሰረትካ ዝዓበየ ይኸውን ማለት እዩ። ስለዚ ኣዋር ከም ኣብዚኣ ሓንቲ ሕቶ ዘላትንሲ ንኣብነት ኣብ 4 ሰዓት ከም ዝረኣኻዮ ርኢና ኣለና፣ ግን let's say ዴሊ ክንሪኦ ንፁር ዶ ይኸውን ዋላስ ኩላ ሓደ እዩ፣ ዋላ ሓንቲ ፍልልይ የብሉን? ንኣብነት ሳፖርትን ሬዚስታንስ ክንሰርሖ ከለና ሲ ኣብ ዴሊ ርኢና ክንሕንፅፆ ዶ ኣለና ድሓር በቲ ናይ 4 ሰዓት ክንሪኦ ስለ ንኽእል፣ ወይስ ኣይ ኣብ 4 ሰዓት ክግበር ይከኣል እዩ ዋላ ሓንቲ፣ ዋላ እውን ኣብ 5 ደቂቕ ክንገብር ንኽእል ኢና? እሱ ዘይኮነት ናተይ ሕቶ፣ ንፁር ዝኾነ ሳፖርት ሬዚስታንስ ብፍላይ ነቲ ጀማራይ ሲ ኣበየናይ ይሓይሽ ትብል? Very clearly, okay። ሕጂ that's why እኮ ዝተፈላለየ ታይም ፍሬማት ስለ ዘሎ ንሰብ it may confuse yeah። ግን ዴይሊ እንድሕር ጌርካ ኩሉ ግዜ ሃየር ታይም ፍሬም ሎወር ታይም ፍሬም እናሰዓቦ እዩ ዝኸይድ። ሕጂ እቲ ብሃየር ታይም ፍሬም እንድሕር ሙሉእ ዳይሬክሽን ሂብካ ኣሎ ኮይኑ ያ፣ ስሞለር ታይም ፍሬም ዴይሊ ንኣብነት እንድሕር ኣፕ ኣሎ ኮይኑ ዴይሊ 4 ኣዋር፣ እቲ ብድሕሪኡ ዘሎ 1 ኣዋር እናበለ ዝመፅእካ ንኣፕ ፈሎው እናገበረ እዩ ዝኸይድ። ኦቨርኦል ግን ፑልባክ ገይሩ እዩ ዝፀንሐካ እምበር ንኣፕ እዩ ዘሎ። ንሕና ሕጂ እንድሕር ብናይ ዴይሊ ዞን ናህና ክንስእል ጀሚርና ኢንትሪ ናህና ከዓ ሃየር ታይም ፍሬም ክኸውን ኣለዎ። ኣትሊስት ብናይ ዴይሊ እንድሕር ጌርናዮስ ብናይ 1 ኣዋር ወይ ድማ ብናይ 4 ኣዋር ኢንትሪ ክንረክብ ኣለና። ከምኡ ክትኣቱ እንድሕር ኮይንካ ከም ዴይሊ ትሬደር መጠን ብዙሕ መዓልታት ኣብ ማርኬት ከይኣተኻ ክትፀንሕ ኢኻ። ሕጂ ንሕና ግን ናይ መዓልታዊ ኣብ ማርኬት ኣቲናስ 40 ድዩ 100 ድዩ 50 ፒፕ ሒዝና ኢና ንወፅእ ካብ ማርኬት። Am I right? ሕጂ ከምኡ ክሳብ ዝኾንና 4 ኣዋር it is standard ብናተይ ማለት እዩ። ኣብዚ ኣካዳሚ ንጥቀመላ 4 ኣዋር it is very standard። ሕጂ ንምንታይ ኣብ 4 ኣዋር ስታንዳርድ ትኸውን ዘላ እንድሕር ኢልና፣ ንዓና ኣብቲ ዘሎ መዓልቲ ኣርባዕተ ካንድል ፎርም ይኸውን ኣሎ። ኣብቲ ሙሉእ መዓልቲ ማለት 12 ሰዓት ዘለና ናይ ቀትሪ ግዜ፣ ኣብዚ 4 ሰዓት እዚ ማርኬት እዚ ሓደ ክሊር ዝኾነ ዳይሬክሽን ከእትወካ ይኽእል እዩ። ስለዚ ጥራሕካስ ኣይትወፅእን፣ ብዙሕ ትፅቢትካ ኣይትገብርን ማለት እዩ። እምበር እቶም ስዊንግ ትሬደርስ ሕጂ ኣርባዕተ ብናይ ዴይሊ ገይሮም ማርክ ምስ ገበሩ፣ sometimes they wait one day candle ክሳብ above or below ክሳብ ትዓፁ ከዓ። ሕጂ ብኡ መሰረት ዝሕዝዎ ብጣዕሚ ብዙሕ ፒፕስ እዩ። እቲ ዝፅበይዎ ከዓ ብዙሕ እዩ ማለት እዩ። Maybe in a week one trade ክረኽቡ ይኽእሉ እዮም። ስለዚ እሱ እቲ ፍልል እዩ። That's why ሕጂ ኩልና እዚኦም ኣብዚ ዘለና make it 4 hour, put your support, resistance, trend line ቶም SRT 4 hour time frame. That's it. በዚኣ ጌርኩም ማርክ ግበሩ፣ በዚኣ ጌርኩም ፕራክቲስ ግበሩ ማለት እዩ። ምክንያቱ 4 hour እንድሕር ሕጂ ርኣዮ between daily, between 5, 15 minutes ዘሎ 4 hour it makes sense solid ዝኾነ ዞን ወይ solid ዝኾነ ዳይሬክሽን ናይ ማርኬት ፎርም ንክኸውን። ስለዚ it is better to use 4 hour time frame. ሕጂ maybe ንእሽተይ ኮንፊዝ ከይትገብረኩም ዝኾነ ካልእ ስትራተጂታት ትጥቀሙ ካልኦት መምሃራን ዝምህሩ እውን ክህሉ፣ ኮች ዝገብርኹም እውን ክህልው ይኽእሉ እዮም። ካልእ ክዛረቡ ይኽእሉ እዮም። ሕጂ there is no right wrong፣ ክሊር ክገብረልኩም ማለት እዩ ቀዳምነት። እቲ ሰብ ግን ከምቲ ዝጥቀመሉ ናይ ማርኬት ኣተኣታትዋ ዝጥቀመሉ ስትራተጂ ግን ነናቱ ማርክ ኣፕ ክህልዎ እዩ። ስለዚ ሶሪ፣ እዚኦም ፅባሕ ካብ ፅባሕ ድሕሪ ፅባሕ እዚ ሰለስተ መዓልቲ ዲቴይል ኣቲና ንምሃሮ በዚኣ መሰረት ዝገበረ ስለ ዝኾነት እዚኣ ናይ 4 hour time frame ንዓ ፕራክቲስ ጌርኩማ እንድሕር መፂኩም it will be fine ንኩልና ማለት እዩ። ሕጂ ርኣዮ እዚ እንድሕር ብናይ 4 hour time frame፣ 4 hour time frame እንድሕር ከምዚ ሶሊድ ስትራክቸር ሂብና ኣልዩ፣ እቶም ስሞለር ታይም ፍሬም ከዓ ንዑ እዮም ፎሎው ዝገብሩ፣ ንዑ እዮም ፎሎው ዝገብሩ። ኦኬ፣ ስለዚ ብናይ 4 ሰዓት ጌርና SRT ናና ማርክ እናገበርና ንኸይድ። ፅባሕ ከዓ ከም ዝበልክዎ ማለት እዩ 100% ካብ ማንደይ ኩሉ ሰብ ጥራሕቲ ዝጎድለና ሳይቲ ሰንደያ ክምህረና ዝወዓለ ናይ ዲስፕሊን ወላ ፅባሕ እውን ኣብዚ ሰሙን እዚ ኣብዘን ዘለዋና መዓልታት ብዙሕ ክንዛረብ ኢና ብዛዕባ ሪስክ ማኔጅመንት፣ ብዙሕ ክንዛረብ ኢና ብዛዕባ ናይ ኮምፓውንዲንግ፣ ብዙሕ ክንዛረብ ኢና ብዛዕባ ናይ ፕሮፕ ፊርምስ፣ ብዙሕ ክንዛረብ ኢና ብዛዕባ ፕላን ማለት እዩ። ብዙሕ ፕሮግራማት ኣዳሊና ስለ ዘለና ባይ ማንደይ ሕጂ እታ ሆምወርክ ንዓኹም ሎምን ክሳብ ፅባሕ ዘሎ ነዚኦም ፕራክቲስ እናገበርኩሞም ኪዱ። ስትሬት ኣወይ ቱሞሮ ከዓ about entry, about candle behavior ዲቴይል ኣቲና ከምኡ እናገበርና ክንከይድ ኢና ማለት እዩ። የስ ፀጋይ። ሰላም መንዳ፣ ኣብቲ ናይ 4 hour time frame ጌርና ኢንትሪ ብ 5 ሚኒት ክንኣቱ ከለና ኣብ ገለገለ ሲ እቲ ስሞለር ታይም ፍሬም ሲ ሞር ፎልስ ዝኾነ ሲግናል ሲ ጀነሬት ይገብር ዝብል ክስታይ ገይረ ነይረ እሞ ሕጂ ከም ሓደሽቲ ሲ እዚ ክስታይ ክገብረና ከሎ ነግረና ከሎ ዝያዳ። ሶሪ፣ እስከ ሕቶኻ ንእሽተይ የነፅረለይ። እንድሕር ደኣ ለሰይ እቲ ኢንትሪ ናትካ ብ 5 ሚኒት ትገብሮ ሃሊኻ ሲ እቲ ማርኬት ሲ ሞር ብዙሕ ዝበለ ፎልስ ዝኾነ ሲግናላት ሲ ክስታይ ይገብር፣ ጀነሬት ይገብር። እወ። ሕጂ እዚ ከደናግረካ ከሎ ከም ሓድሽ ማለት እዩ። ተረዲእካ። ሕጂ ይኮነን ዘደናግረካ እኮ እስኻ እቲ ታይም ፍሬም ምስ ሳፖርት ኤንድ ሬዚስታንስ ኢድ ንኢድ እዩ ተተሓሒዙ ዝኸይድ። ንስኻ እንድሕር ብናይ 5 ሚኒት ወይ ድማ ብናይ 4 ኣዋር ጥራሕ እቲ ዞን ናትካ እንድሕር ማርክ ጌርካ ኣለኻ ኮንክ፣ ብናይ 5 ሚኒት እንድሕር ማርክ ጌርካ ኣለኻ እቲ SRT ናትካ ፎልስ ዳይሬክሽን ክኸውን ይኽእል እዩ። ብናይ ሃየር ታይም ፍሬም ማርክ ዝገበርካዮ SRT እንድሕር ኮይኑ ግን it is solid ማለት እዩ። ሽዑ እቲ 5 ሚኒት ከይፈተወ እዩ ንዕኡ ፎሎው ዝገብሮ። ሕጂ እስኻ ኣብዚኣ SRT ናትካ፣ ሳፖርት ሬዚስታንስ ናትካ ወይ ትረንድ ላይን ናትካ ብናይ ስሞለር ታይም ፍሬም ማርክ ጌርካ ጥራሕ እንድሕር ትኸይድ ኣለኻ ኮንካ ኣብ ከምኡ እቲ ፎልስ ክመፀካ ይኽእል እዩ። ዳትስ ዋይ ኢና ሃየር ታይም ፍሬም ንጥቀም ዘለና፣ ሞታን ስቴቢሊቲ ክህልዎ ማለት እዩ። If it makes sense. Yeah, it makes sense. Thank you, Amanda. Okay, okay. Yeah, so ካልእ ዝኾነ ሕቶ እንድሕር ሃሊና እንተዘይኮይኑ ናይ ሎማዓንቲ ፕሮግራም ናብዚኣ ክንውድእ ኢና። ኦኬ፣ ፅባሕ ከዓ ከምዚ ንብሎ ዘለና detailed about, we'll speak about entry ማለት እዩ። It will be nice week, to be honest, very nice week. እዚአን 3 days everything ኩሉ ሕቶታትና መሊስና ክሊር ክንከይድ ኢና። የስ፣ ኣብርሃም። ኦኬ፣ እሞ ሕቶ የብልናን መስለኒ። ኣብዚ ክንውድእ ኢና ናይ ሎማዓንቲ። Thank you መዳ፣ ብጣዕሚ ፅቡቅ ትምህርቲ። ሶሎ ኩልኩም። Thank you መዳ፣ thank you። ኦኬ፣ የስ ናትናኤል። ናትናኤል። ያ፣ ኦኬ፣ ብጌጋ ክትከውን ትኽእል እያ። See you tomorrow at the same time, guys. Thank you so much. Thank you ኣሕዋት ንኩልኩም። Thank you. Thank you. Thank you so much. See you tomorrow. Bye. Okay. Thank you, thank you.